السلام عليكم ورحمة الله وبركاته. وعليكم السلام ورحمة الله وبركاته. رب اشرح لي صدري ويسر لي أمري. اللهم فقهنا فيما تحبه وترضى يا رب العالمين. ሎሚ መበል ደርስ ንሕጂ ዝወሰድናዮ፣ ሎሚ ሓድሽ ደርስ ንኣቱ ኣሎና ማለት እዩ። ኩሉ መዓልቲ በብዓይነቱ ደርስ ኣብ ሹቕ ዝርከብ፣ በብዓይነቱ ፍሩት እንታይ ማለት እዩ፣ ቬጂተብል እንታይ ማለት እዩ፣ ገለ ንወስድ ኢና። ሎሚ ናይ ገዛ፣ ኣብ ገዛ፣ ኣብ ፋሚሊ እንታይ ከም ዝበሃሉ ፋሚሊ መምበርስ ብዓረብኛ። ሕጂ الدرس التاسع፣ الدرس التاسع፣ መበል ታሽዓይ ደርስ። الدرس التاسع። ሕጂ እዚ ደርስ እዩ። እንተ ደኣ ኣሊፍ ላም ኣእቲናሉ الدرس ይኸውን ኣሎ። الدرس التاسع። البيت፣ البيت፣ ገዛ። ኣብ ገዛ ሕጂ ኩሉ እዚ ኣብ ገዛ ዝርከብ፣ ሰብ ኮይኑ ዋላ እቲ ኣቑሑት ኩሉ ኣብ ገዛ ዝርከብ። ኡስራ፣ ኡስራ ማለት ፋሚሊ ማለት እዩ። ኡስራ። البيت ገዛ ማለት እዩ። እና ሕጂ ጀድ ኣቦሓጎ፣ ጀዳ ኣደደ፣ ዓባይ፣ ዓባይና፣ ኣወይ ዓባይ፣ ጀድ ኣደደ፣ ኣብ፣ ኣቡን ኣቦ፣ ኡም ኣደ፣ እብን ወዲ፣ እብና ጓል፣ ሓዲቃ ጋርደን ወይ ሓዲቃ፣ ሸጀራ መናፈሻ። መናፈሻ፣ ኦኬ፣ መናፈሻ። ሸጀራ ኦም፣ ወርዳ ፊዮሪ፣ ወርዳ፣ ሓዲቃ፣ ሸጀራ። ሕጂ እዚ ከም ቮካብለሪ ኢና ንወስድ፣ ከም ቃላት ኢና ንወስዶ ዘለና። ሕጂ ክንደይ ቃል ወሲድና ኣለና? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ትሽዓተ ቃላት ካብቲኣን ኣብ ገዛ ዝርከቡ ነገራት። ሕጂ ሑጅራ፣ ሑጅራ ሩም ወይ ስታንሳ። ሕጂ እዚኣ ሑጅራ ንበይና፣ እዚኣ ሑጅራ። ኣብ ሑጅራ ወሳዳ መኸዳ፣ ወሳዳ፣ ወሳዳ፣ ወሳደቱን እንተ ደኣ ክንቕጽል ኮይና ወሳደቱን ክንብል ኢና። ወሳዳ። በጣንያ ከቦርታ። በጣንያ፣ በጣንያ። ثياب ክዳን። ሸማዓ፣ ሸማዓ፣ መጋረጃ። ኖ፣ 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 ሶሪ፣ ሽጎማኖ። ኖ፣ ኖ፣ እቲ እንታይ ሽሙ ንገብረሉ? ሽጎማኖ። ሽጎማኖ ዘይኮነስ፣ እዚ ክዳውንቲ ነንጠልጥለሉ። መስቀል ክዳውንቲ። መስቀል ክዳውንቲ፣ ሸማዓ። ዳሕራይ ሱረያ። ሱረያ ሻንድሌር። ኣብ ዓድና ከማን ልቺ ይብልዎ። እወ። ሱረያ እዚ ብዙሕ ልቺ ዝሓዘ ሻንድሌር ይብልዎ ብእንግሊሽ፣ ብዓረብ ሱረያ። ምስባሕ ላምባ ወይ ፋኑስ ወይ እንሀለ ምስባሕ። ወይ ልቺ፣ እወ። ልቺ። ሰጃዱን ካርበት፣ ሰጃድ። ስጋደት። ስጋደት፣ እወ። ኢብራ መርፍእ። ኸይጥ ፈትሊ። መቀስ፣ መቀስ። ፉርሻት ኣስናን። ፉርሻት። ናይ ስኒ እንታይ ይብልዎ? መፅረዪ ወይ መሕፀቢ። ፉርሻት ኣስናን። ምርኣት መስትያት። ኒቃብ፣ ኒቃብ። ጥፍል ቆልዓ። ዝር፣ ዝር እንታይ ሽሙ እዚ? መልጎም። ኖ፣ እወ፣ ዝር መልጎም። ዝር፣ መቀስ ከቢር፣ ዓቢ መቀስ፣ ከቢር ማለት ዓቢ፣ መቀሱን ከቢር፣ መቀሱን ሰቂር፣ ንእሽተይ መቀስ፣ መንዝል ገዛ፣ ኣልኣቡ ከቢር፣ ኣልኣቡ፣ ኣቦ፣ ዓቢ ኣቦ፣ ኣልእብኑ ሰቂር፣ ቆልዓ ድማ ንእሽተይ። ኣልኣቡ ከቢሩን ወልእብኑ ሰጊሩን። ኣልኣቡ ከቢሩን ወልእብኑ ሰጊሩን። ኣቦ ዓቢ፣ ወዲ ድማ ንእሽተይ። ኣብ ስእሊ የርእየካ። ሃዚሂ ኡሙን፣ እዚኣ ኣደ እያ። ወሃዚሂ፣ እዚኣ ኣደ፣ እዚኣ እውን ጓል። ወሃዚሂ እብነ። هذه أم وهذه ابنة። ጓል፣ ابنة። ሕጂ እንታይ ዝገብር ዘሎ ኣብዚ ሕጂ? በብዓይነቱ ቃላት ኣምፂእልና ነይሩ። ሕጂ ብሰንተንስ የእትወን ኣሎ። أب ኢልና ነይርና፣ الأب كبير፣ الابن صغير፣ أم وهذه ابنة። ሕቶ ኣላትኒ before you go. السلام عليكم. وعليكم السلام ورحمة الله. If you move up a little, እታ هذه أم وهذه ابنة. እታ ابنة፣ ኣነ maybe I am wrong. I thought ابنة بالهمزة ኣለዋ፣ በስ ኣብዚኣ የብላን همزة። እወ፣ እዚ ናይ همزة ደርስ፣ እዚ ክላስ ምስ ወዳእና ኩሉ ክልተ ዓይነት همزة ኣሎ ብዓረብ፣ همزة الوصل وهمزة القطع። ሕጂ همزة الوصل همزة ዘይብላ ኣሌፍ እያ፣ ከምዚኣ ሕጂ ኣብዚ ዘላ همزة الوصل ትበሃል። همزة القطع ድማ همزة ዘለዋ ኣሌፍ እያ። ኣበይ፣ ኣብ ምንታይ ከም ዝመፃን ኣብ ምንታይ ከም ዘይመፃን ኣነ ሬዲ ገይረ ኣለኹ ከብርሀ። ኦኬ፣ بارك الله فيك. شكرا. ሕጂ ብተድሪባት እንተኸይድና ቮካብለሪ ማለት እዩ። ርኢኹሞ ትኾኑ ቅድሚ እቲ ደርስ ምእታውና። أسرة ፋሚሊ፣ جد ኣቦሓጎ፣ جدة ኣደደ፣ أب ኣብ፣ أم ابن ابنة حديقة شجرة وردة حجرة وسادة بطانية ثياب شماعة ثريا مصباح سجادة إبرة خيط مقص فرشاة مرآة طفل زر نقاب። ሕጂ ኣነ ብተንዊን ገይረዮ፣ أم ابن ይብል ኣለኹ። ካልእ ኣነባባ፣ ብካልእ ዓይነት እንተ ደኣ ተንብቦ ደሊኻ ወይ ተንብብዮ ደሊኺ፣ أم ትብል። ጀስት ስኩን ትገብር። أم፣ أم፣ أم ኢልካ ጠጠው ክትብል ትኽእል ኢኻ። ابن፣ ابنة፣ حديقة። ንምንታይ أم ንብል ነይረ? ሕጂ እንታይ ኢልና እቲ ዓላማት ናይ اسم ሽም ምዃኑ እንታይ ዘፍልጠና? ኣብ መጨረሽትኡ ተንዊን ዝወስድ እንተኮይኑ ሽም እዩ። ሕጂ እዚ ኩሉ أم ተንዊን ኣለዎ፣ ሽም ማለት እዩ። ابن ተንዊን ኣለዎ፣ ابنة ተንዊን ኣለዎ መጨረሽትኡ። እዚ ኩሉ ሕጂ ሽም ማለት እዩ። ኣብዚ ሕጂ ኩሉ ነንብቦ ዘለና فعل የለን፣ ቨርብ የለን፣ ኩሉ ተንዊን እዩ። شجرة وردة حجرة وسادة ኩሉ ተንዊን፣ ተንዊን ብተንዊን ስለ ዝውዳእ ኩሉ ማለት اسم እዩ። እዚ ሕጂ ኩሉ መዓስ ኢና ተንዊን ንገብር፣ መዓስ ተንዊን ዘይንገብር? እንተ ደኣ ጠጠው ክብል ደልየ ብደይ ተንዊን ከንብቦ እየ። ሕጂ instead of نقاب ካብ ዝብል نقاب ክብል፣ نقاب፣ نقاب ኢለ፣ خلاص። نقاب እንተ ኢለ ግን ክቕፅል ኣለኒ። እንታይ ኣሎ ማለት እዩ? ኣንለስ ከምዚ ሽም ምዃኑ ከፍልጥ እንተ ደኣ نقاب እንተ ዘይበልኩ፣ እንተ ደኣ ጀስት ንበይና እቲኣ ወርድ እንተ ደኣ ክዛረብ ኮይነ نقاب ክብል እየ። ወይ مرآة። ሕጂ ኮንፊውዝ ዘይምዃን፣ እንተ ደኣ ሰብ نقاب ኢሉ ወይ نقاب፣ نقاب ንኸፍልጠና ተንዊን ኣለዎ ሽም ማለት እዩ። ግን نقاب እንተ ኢሉ እኹልቲ እያ፣ نقاب እዩ። ኦኬ፣ ተንዊን፣ آسف፣ ኣብዚኣ ተንዊን ዝበልካየን ኣብቲ መጨረሽታ ክልተ ضمة ወይ ክልተ فتحة ወይ ክልተ كسرة ክስዳ ዝመፃ፣ ንሳተን ድማ ናይ ሽም ምዃኑ መፍለጢ እየን ኩሉ ግዜ። ኤግዛክትሊ። ካብቲ ኣርባዕተ ናይ ሽም መፍለጢ ዝወሰድናዮ ሓደ ካብኡ ንሱ እዩ። أيوه، بارك الله فيك. ተረዲኣት። ሕጂ እዚ التدريب الثاني፣ ካልኣይ تدريب ወይ ካልኣይ ኤክሰርሳይዝ ወይ ካልኣይ። ሕጂ እዚ ድማ ኣሊፍ ላም ኣብ መጀመርትኡ መፂኡ ኣሎ። ኣሊፍ ላም እናሃለ ኣብዚ፣ ኣብዚ ድማ ኣሊፍ ላም ኣሎ። ሕጂ ኣብ መጀመርትኡ ኣሊፍ ላም ዝወስድ እንተኮይኑ ሽም እዩ ድማ። ካብቲ ዓላማ ናይ ሽም እዩ፣ ካብቲ ናይ ሳይን ናይ ሽም እዩ። ነል ሕጂ تدريب ነይሩ፣ ብደይ ኣሊፍን ላምን تدريب እዩ ነይሩ። እዚ ድማ ثاني ነይሩ ማለት ካልኣይ። ግን التدريب الثاني፣ التدريب الثاني እንታይ እቲ ኣሊፍ ላም እንታይ እዩ ዝገብር? ኣሊፍ ላም ነቲ ነኪራ፣ ነኪራ ማለት ንዝኾነ ትብሎ ነገር ማዕሪፋ ይገብሮ፣ ማዕሪፋ ይገብሮ። ከምዚ ሕጂ ኣብ እንግሊሽ book፣ the book፣ the፣ TH ትውስኸ፣ THE፣ ከምኡ ማለት እዩ። ማዕሪፋ ትገብሮ ኣለኻ፣ ፍሉጥ ትገብሮ ኣለኻ። التدريب الثاني፣ ካልኣይ تدريب ሕጂ። ነል ሕጂ ከምፅኣልና እዩ። حديقة ወይ حديقة። ኣየነይቲ እያ حديقة? ካብዚ ሕጂ ሰለስተ ስእሊ። ሓዲቃ። ኣየነይቲ ስእሊ እያ ሓዲቃ? እዚኣ ድያ ሓዲቃ? እዚኣ ወላ እዚኣ? እታ ሳልሰይቲ ታሕቲ ዘላ። ሳልሰይቲ፣ ኦኬ። ጀደቱን ወይ ጀዳ። ኣየነይቲ እያ ጀዳ? እዚኣ ስእሊ ድያ ጀዳ? እዚኣ ድያ እዚኣ? ኣይዋ። ጀዳ፣ እታ ሳልሰይቲ ጸሊም ተኸዲና ዘላ። ጀዳ። ጀዳ እንተ ደኣ ጠጠው ክንብል ኮይና ጀዳ ክንብል ኢና። ነዚኣ እታ ፕሮናውንስ ኣይገብራን። ግን እንተ ደኣ ተንዊን ክገብር ኮይነ ጀደቱን ክብል እየ። ምስባሕን። ኣየናይ ምስባሕ ሕጂ ካብዚአን ሰለስተ? ምስባሕ ማለት ልጅ። ኣቡ ያሲን፣ ኣቡ ዓብደላ። እዎ፣ ምስባሕን፣ እታ ልጅ ላዕሊ ዘላ መጀመርያ። ምስባሕ። ሸጀረቱን ወይ ሸጀራ። ሸጀራ እታ ሳልሰይቲ። ሳልሰይቲ። እዚ ቀሊል እቲ ኤክሰርሳይዝ ማለት። التدريب الثالث፣ መበል ሳልሳይ ተድሪብ። ኣቡን። ኣየናይ እዩ ኣብ ሕጂ ኣብዚ ስእሊ እዚ? መን ይመስል ኣብ? እዚ ዶ ወላ እዚ ወላ እዚ? ኣብ። ኣቡን ወይ ኣብ። ከም ድላይካ ኣቡን ክትብል ትኽእል ኢኻ ወይ ኣብ ክትብል ትኽእል ኢኻ፣ ጠጠው እንተ ደኣ ትብል ኮይንካ። ኣቡን ወይ ኣብ። ኣብ እዚ ማች እንተ ደኣ ክንገብር ኮይና ኣብዚ ዝኸይድ ኣብ። ኢብና እንተ ደኣ ክንብል ኮይና ኢብነቱን ወይ ኢብነ። ኢብነቱን እንተ ደኣ ክቕጽል ኮይነ ኢብነቱን ክብል እየ። እንተ ደኣ ጠጠው ክብል ኮይነ ግን ኢብና። ነዚኣ እታ ከምዛ ሃእ ዓይነት ጠጠው መበሊት እያ። ኢብነ። ኢብነቱን፣ እዚኣ ኢብነ። ኢብን እዚ ወዲ። ኢብን፣ ኢብነ። እቲ ዲፍረንስ ናይ ጓልን ወድን ታእ ጥራይ። ኢብነቱን፣ ኢብኑ። ኢብን ወኢብነ። ሕጂ ዊሳዳ። ዊሳዳ ምንህለት መኸዳ ኣብዚ ዊሳዳ። ثياب እዚ ክዳን፣ ክዳን። በጣንያ ካቦርታ። ሕጂ ኸ ኣብዚ ስጃዳ፣ ስጃዳ፣ ስጃዳ። ኣየናይ ስጃዳ? እዚኣ ድያ እዚኣ ስጃዳ? እታ ካልኣይቲ። እዚኣ ስጃዳ። ፍርሻቱን ወይ ፍርሻ ብራሽ፣ መፅረዪ ስኒ። መቐስ፣ ኣየናይ መቐስ ሕጂ? መቐስ፣ ሳልሰይቲ። መቐስ፣ መቐስ። ኢብራ፣ ኢብራ ንብል። ኸይጡን ወይ ኸይጥ፣ ኸይጥ፣ ፈትሊ። ኣብዚ ኸ ሰሪር እናለ፣ ሰሪር እውን ኣይረኣኹን። ዓራት። ሰሪር። ዓራት እሳ እታ ሳልሰይቲ። ዓራት፣ ሰሪር። ሕጂ እዚ ሕጂ መብዛሕትኡ እንታይ እዚ ኤክሰርሳይዝ ጀስት ነቲ ቮካብለሪ ወይ እቲ ነቲ ቃላት ምፍላጥ እዩ እምበር ካልእ ዋላ ሓንቲ ካልእ ሮል የብሉን። ሕጂ እዚ መበል ራብዓይ፣ تدريب الرابع። التدريب الرابع። التدريب الرابع። ንምንታይ ኣል ተድሪብ ዘይበልና? ቢኮዝ ኣል ተድሪብ ኣይበልና። ነዚኣ ላም ኣይጠቐስናያን፣ ኣይ ፕሮናውንስ ኣብ መልሓስና ኣይመፀትን። ትኽ ኢልና ካብ ኣለፍ ናብ ታእ ኸይድና። ንምንታይ? ኩሉ ሻዕ ድሕሪ ላም እንተ ደኣ ሸዳ መፅዩ፣ ነቲ ላም ኣይንትንክፎን ኢና። ትኽ ኢልና ካብዚ ናብ ታእ ኢና ንኸይድ። التدريب፣ ዳሕራይ ካብዚ ድማ الرابع፣ ኣብዚ ድማ ሸዳ ኣሎ፣ ግን ኣይፀሓፎን። ኣብቲ ራእ፣ ልዕሊ ራእ ሸዳ ኣሎ። ሕጂ التدريب الرابع ኢልና ኣይበልናን። التدريب الرابع፣ ጌጋ። ሸዳ ስለ ዘሎ ድሕሪ ላም፣ እቲ ላም ኣይጥቀስን ወይ ፕሮናውን ኣይንገብሮ ኢና። التدريب الرابع ንብል ሕጂ። هذا أب። هذا أب እንታይ ማለት እዩ? هذا أب። ኣቡ ዓብዱላህ፣ هذا أب። እዚ ኣቦ እዩ። ኦኬ፣ هذا ማለት እዚ። هذا أب። هذه أم። ሙረሻድ፣ هذه أم። هذه أم። እዚኣ ኣደ እያ። ኣደ፣ እወ። ሕጂ እዚኣ ኣደ። ሕጂ هذا ረኣይ፣ ሕጂ ኣስተባህለሉ። مذكر وهذه مؤنث። እዚኣ هذه። هذه أم። እንተ ደኣ እዚኣ ሕጂ هذا እዚኣ ኣብዚ ወሲደያ፣ እዚኣ ድማ ኣብዚ ምትፅያ ይኸውን ዶ? هذه أب ክብል ይኽእል? ኣይከውንን እዩ። ኣይከውንን እዩ። هذه፣ هذا ክፍለ፣ ኩሉ ሓደ በቦትኡ ኣለዎ። هذا أب፣ هذه أم። ሕጂ هذه أم ነደ፣ هذا أب። هذا ابن፣ هذا ابن፣ هذا ابن። እዚ ወዲ እዩ። هذه ابنة። هذا جد፣ هذه جدة። ሕጂ እንታይ ኣብዚ ሕጂ ኣብዚ ኤክሰርሳይዝ ሓድሽ ነገር እንታይ? هذا هذه። هذا መዓስ ንጥቀም? ምስ መን? هذه ድማ ምስ መን? ابنة መፅያ ኣብዚ هذه ምስኣ ትኸይድ። ابن ወዲ ስለ ዝመፀ هذا ኸይድ ምስኡ። جد ኣቦሓጎ፣ هذا جد፣ هذه جدة። እዚኣ ዓባይና። ሕጂ መበል ሓምሻይ تدريب። እቲ ቮካብለሪ ይፍትፍቶ ዘሎ ብቐሊሉ ብኩሉ ዓይነት። التدريب الخامس። ሕጂ ርአ ኣብዚ እንታይ ኢልና? التدريب፣ ال ኣይበልናን። التدريب شدة ስለ ዘለዋ። ኣብዚ ግን እንታይ ኢልና? خاء شدة ስለ ዘይብላ ነቲ ላም ጠቒስናዮ። التدريب الخامس፣ الخامس ኣይበልናን الخامس። ቢኮዝ شدة ስለ ዘየለ እቲ ላም ክጥቀስ ኣለዎ። التدريب الخامس፣ መበል ሓምሻይ تدريب። ثاء፣ ثاء፣ ብثاء ዝጅመር ቃላት። ثوب፣ ثوب ክዳን። ثوب ወይ ثوب ክዳን። ثريا፣ ثريا ሻንድለር፣ እቲ ብዙሕ ሉች ዝሓዘለት ሓንቲ ዓባይ ሉች ሻንድለር። ثريا፣ ثريا፣ ثريا እንተ ደኣ ናይ ብሓቂ እንታይ ሽሙ መፂና፣ ثريا ማለት ብዓረብ ስታርስ እዩ። ግሩፕ ናይ ስታርስ ኣብ ሰማይ ዝርከብ ثريا። ግን ኣብዚ ሕጂ ከም ሻንድለር ይነግረና ዘሎ። ከዋኽብትታት? ከዋኽብትታት ወ ثريا። أيوه። ثريا። ኣብዚ ግን ከም ሻንድለር ማለት እዩ። ثريا። እቲ ካልኣይ ትርጉሙ ማለት እዩ ከዋኽብትታት። እወ፣ ከዋኽብቲ እወ፣ ثريا። مجموعة من الكواكب። ኦኬ። ሕጂ ثريا። ኣብዚ ኸ ثلاجة፣ ثلاجة፣ ثلاجة ንፈልጣ፣ ሪፍሪጅሬተር ወይ ثلاجة። كمثرى፣ كمثرى ወሲድናያ ነርና። ኣነ ረሲዐያ። ፔር። ኦኬ፣ ፔር እዚ ዓይነት ናይ ፍሩታ። እወ፣ كمثرى። ኣብዚ ኸ ثياب፣ ثياب፣ ثوب፣ ኩሉ ተመሳሳሊ። ثوب ንሓደ፣ ثياب ፕሉራል። ንብዙሓት ክዳውንቲ። ክዳውንቲ ወይ ክዳን። ሕጂ ኸ እንሀለ ሕጂ ثوب ንሓደ ክዳን ማለት እዩ፣ ወይ ንሓደ ዓይነት ቅያር። ثريا፣ ثريا ቻንድለር። ثلاجة፣ ثلاجة፣ كمثرى። ثريا፣ ሶሪ፣ ثريا ከማን ዳርጋ ሽም ጓል እዩ። صحيح። ثريا ሽም ጓል እዩ። እወ። ኣብዚ ግን ሻንድለር ስለ ዘምፀ እዩ እምበር ሽም ጓል እዩ። مجموعة ናይ ከዋክብ ናይ ስታርስ እዩ፣ ናይ ጓል ድማ ሽም። ኦኬ። كمثرى፣ ثياب። ሕጂ እንታይ እዩ ዘርእየና ዘሎ ኣብዚ? ثاء ከመይ ከም ዝፀሓፍ ثاء። ثاء ኣብ መጀመርታ ከም ዘላታ ብደይ ከርቭ፣ እዚኣ ዕፅፊ፣ እዚኣ መዕፀፊ፣ ኣብዚኣ ዘላ እንታይ ሽሙ ቆሪፅና ከምዚ ዋው ምስኣ መፅእ ثوب፣ ثريا፣ ثلاجة፣ ኣስተባህል። ثاء፣ ثاء፣ ثاء። ኣብዚ ኸ ኣብ መንጎ ስለ ዝመፀት፣ ኣብ መንጎ ሚምን ራእ ስለ ዝመፀት ከመይ ከም ትፀሓፍ፣ ኣብዚ ድማ ኣብ መጀመርያ ከም ዝመፀት። ኣብዚ ኸ ሕጂ ذال። ባይ ዘ ወይ ሰለስተ ሓርፍ ኣብ ዓረብ ثاء፣ ذال፣ ظاء፣ ኩሉ ኣብ ጥቓን ጥቓን እየን እንታይ ሽሙ ፕሮናውንሰን ዝኾና። መልሓስ ኣብ ጥቓ ሊፕስ ኣምፂና ثاء፣ ذال፣ ظاء። እዚአን ሰለስተ ኩሉ ሻዕ እቲ ንጥቆ ናተን ቀረባ እየን። ثاء፣ ذال፣ ظاء። ሕጂ ذراع፣ ذراع፣ ذراع እንታይ እዩ? ወሲድናዮ ነርና ቅድሚ ሕጂ። ذراع። ማሕረሻ ማለት ድዩ? ኖ፣ ኖ። ኣርም። ኖ፣ ኖ፣ ذراع ቅልፅም፣ ዝክር? ቅልፅም። ذراع። ኦኬ። ምሽ ኣብ እንታይ ሽሙ እቲ ናይ ወዲ ሰብ እንታይ ሽሙ ስእሊ ምስ ወሰድና ገለ ብኡ ذراع። ደርስ ዝሓለፈ ذراع። ሕጂ ባዝንጃን፣ ባዝንጃን እውን ወሲድናዮ ነርና ኣብቲ ናይ ፍሩት። ኤግፕላንት። ኤግፕላንት እወ። ኤግፕላንት። የስ፣ ኤግፕላንት። እንታይ ንብሎ ብትግርኛ? ባድንጃን። እንድዒ ብትግርኛ፣ ወላሂ ባዝንጃን ኢና ንብሎ ኣብ ገዛ። ባድንጃን፣ خلاص፣ ባድንጃን ንበሎ። ባድንጃን። ናፊዛ። ናፊዛ። ናፊዛ ኸ ወሲድናዮ ነርና ድማ እዚኣ ቃል። ኣብቲ ናይ ገዛ ምስ መጸና ኣልባብ ገለ ገለ። ፍኒስቴራ። ናፊዛ። ፍኒስቴራ። ሓንቲ ቃል ናፊዛ፣ ናፊዘቱን። ፍኒስቴራ። ኣያ። ሒዛእ፣ እዚ እውን ወሲድናዮ ነርና። ሒዛእ፣ ሒዛእ ኣስካርባ ወይ ጫማ። ጫማ። ሒዛእ። እዙን፣ እዙን እዝኒ። እዙን፣ እዙን። ሕጂ ኣብዚ ተድሪብ እዚ ሕጂ እንታይ ኢና ንፈልጥ? እቲ ቮካብለሪ ምፍላጥ ሓደ፣ on top of that ድማ እቲ ሓርፍ ከመይ ከም ዝጸሓፍ። ዛል፣ ዚራዕ። ሕጂ እዚ ዛልን ራእን ኩሉ the same ዓይነት እቲ ካብቲአን ሽዱሽተ ኮኔክት ዘይኮና ሕሩፍ ስለ ዝኾነት እንሀለ ዛል ንበይና ኮይና፣ ራእ ንበይና፣ ኣልፍ ንበይና። ካብቲአን ሽዱሽተ ሕሩፍ ጥቓን ጥቓን እንተመፅየን ኣይተኣሳሰራን እየን። ወይ ዚራዑን፣ ዚራዕ። ባዝንጃን እንሀለ ኣብዚ ኣለፍ ኣሎ፣ ኣብዚ ዛል ኣሎ። ሕጂ ኣለፍን ዛልን ኮኔክት ኣይኮናን እየን። ባዝንጃን። ኣብዚ ኸ ናፊዛ ኣለፍ እንሀለ ፋእ። ሕጂ ኣለፍ ብየማን ስለ ዝመፀ ናፊዛ። ሒዛእ እንሀለ ሒዛእ ዛል ምስ ኣለፍ ጥቓን ጥቓን መፅየን ኣይተኣሳስራን እየን። ሒዛኡን፣ ሒዛኡን። ምስ ሓእ ኮኔክት ይገብር እዩ። ምስ ኣለፍ ግን ኣይከውንን እዩ። ሒዛኡን፣ እዚኣ ሃምዛ እያ። ሒዛኡን። ኣብ መጨረሽታ ዝመፀት ሃምዛ። ሒዛኡን ወይ ሒዛእ፣ ሒዛእ። እዙኑን እንሀለት። ኣብዚኣ ሕጂ እዚኣ ሃምዛ፣ ሃምዛ ኣለዋ። እዚኣ ሃምዛ ተጻሒፋ ኣላ ኣብ ልዕሊ ኣለፍ። እዙን፣ እዚኣ ሃምዘተል ቀጥዕ ትበሃል። ናይ ግድን ትጸሓፍ፣ ትንበብ። እዙኑን። ኣብዚ ኸ ሃእ ሕጂ። ሃዛ፣ ሃዛ። ኣለፍ፣ ሃእ ምስ ዛል ምስ ኣለፍ። ሃዛ። ሃዛ። ኣብ ቁርኣን ሕጂ መብዛሕትኡ ኣብ መንጎ ሃእ ዛል ንእሽተይ ኣለፍ ኣብዚ ዝጽሕፉ። ሃዛ። ሃዛ። ሃዚሂ እዚኣ። ዛህር። ዛህር እንታይ ማለት እዩ? ዛህሩን ወይ ዛህር። ሕቆ፣ ሕቆ ኣይኮነን። ሕቆ፣ yes, very good. ማሻኣላህ። ወጅሁን። ገጽ። ገጽ። ሕጂ እዚ ተድሪብ ከመይ ጌርና ከም ንጽሕፍ እቲ ሓርፍ፣ at the same time፣ እቲ ቮካብለሪ ምፍላጥ ወይ ወርድስ ቃላት ምፍላጥ። ከይንርስዖ እቲ ዝሓለፈ ቃላት ኩሉ ሻዕ እንተ ደኣ ዋላ ርብዒ ሰዓት ገለ እንተርኢናዮ፣ ለኣኑ እቲ ኣኩሙሌት ኩሉ ወርድስ ድሕሪ ወርድስ ድሕሪ ወርድስ ዳሕራይ ክመጽእ እዩ ኣብቲ ናይ ካልእ ደርስ። ሕጂ ኣብዚ التدريب السادس እናለ፣ التدريب السادس። ሕጂ ኣል ኣይበልኩን፣ because ታእ ሸዳ ስለ ዘለዋ፣ ኣል ተድሪብ ኣይበልኩን። التدريب፣ ኣብዚ ድማ ሲን ሸዳ ኣለዋ፣ ኣል ኣይበልኩን። السادس። ኩሉ ሻዕ እንተ ደኣ ሸዳ ርኢኻ፣ ነቲ ላም ኢግኖር ትገብሮ። التدريب السادس። التدريب السادس። ባእ ሚም ተመሳሳሊ ማለት እዩ። ባታ፣ ማታ። ባታ፣ ባታ ማለት እንታይ እዩ? ባታ፣ ሕጂ ኣነ ኣብ ሰንተንስ ክወኩም እየ። ባታ الولد جائعا። ባታ الولد ባታ الولد جائعا። الولد ሓዲሩ? እወ፣ ሓዲሩ። ሓዲሩ። بالضبط። ሓዲሩ። ባታ الولد جائعا። ቆልዓ ጥሜት ወይ ጠምዩ ሓዲሩ። ጠምዩ ሓዲሩ። ሕጂ ባታ ማለት ሓዲሩ ማለት እዩ። ባታ። ባታ الولد جائعا። ባታ المقاتل مستيقظا። ተቃላ ወይ ሶልጀር ወይ ዝዋጋእ ሰብ ሙሉእ መዓልቲ ከይደቀሰ ሓዲሩ። ባታ الجندي مستيقظا። ባታ ሙሉእ ለይቲ፣ ምሽ ሙሉእ መዓልቲ። ሙሉእ ለይቲ፣ እወ። ባታ፣ ኦኬ። ሶሪ፣ ኦኬ። ሙሉእ ለይቲ። ማታ፣ ማታ ኸ? ማታ ሞይቱ ማለት። ሞይቱ። ሞይቱ፣ ማታ። ማታ الولد። እቲ ቆልዓ ሞይቱ። እቲ ቆልዓ ሞይቱ። ሕጂ እንታይ እዩ ዘርእየካ ኣብዚ? ባታ፣ ባታ፣ ባታ الولد مستيقظا. ማታ الولد። እዚኣ ማታ እንተኾይና፣ ጀስት ማታ الولد። እንታይ እያ ትወስድ ዘላ ድሕሪ ማታ? እቲ ቆልዓ፣ እቲ ቆልዓ እዩ ዝሞተ፣ ምሽ? ማታ الولد። ኣብዚ ግን ባታ الولد مستيقظا። ሰብዕ። ኣብዚ ኸ? ሰብዕ እንታይ? ኣጻብዕቲ። ሰብዕ፣ ኣብዚኣ ሰብዕ፣ ኣብዚኣ ድማ ሰምዕ። እቲኣ ኣብዚ ብሚም መጽያ፣ ኣብዚ ብባእ መጽያ። ሰብዕ፣ ሰብዕ ማለት እንታይ ይመስለክ? ኣጻብዕቲ። ኣጻብዕቲ፣ ኩሉ ኣጻብዕቲ ዘለዎ እንስሳታት፣ ከምዚ ንብሪ፣ ዝብኢ፣ ኣንበሳ፣ ኩሉ ማለት እዚ ሰብዕ። ንዝኾነ እቲ ስትሮንግ ኣጻብዕ ዘለዎ እንስሳታት ሰብዕ ብልዎ። ዋይልድ ኣኒማል ማለት እዩ፣ ሰብዕ። ወይ ድማ ከምዚ ኢግል ሕጂ ሰብዕ፣ ሰብዕ ክበሃል ይኽእል እዩ። ኢግል ወይ ሆክስ፣ ሰቕር፣ ሰብዕ። ሰብዕ ማለት ዝኾነ እንስሳ፣ ማለት ስግኡ ዘይንበልዕ ወይ እንታሽሙ ዘለዎ፣ ኣጻብዕቲ ዘለዎ ሰብዕ። ሲባዕ እብሉ ድማ። ሰብዕ ንሓደ እዩ፣ ሲባዕ ፕሉራል። ሕጂ ሰብዕ ሰምዕ፣ ሰምዕ ምስማዕ እዩ ወይ ሰምዕ፣ ምስማዕ፣ ሰምዕ። ዓዝብ፣ عازب፣ عازم። ዓዝብ ዘይተመርዓወ፣ ዓዝብ፣ ዓዝም ዲተርሚኔሽን ዘለዎ፣ ዓዝም፣ ፍሮም ዓዝም፣ ዲተርሚኔሽን። በረ፣ በረ من البر። ዓዝም እዛ ዲተርሚኔሽን እወ። ምንሹ ማለት እዩ። ብትግርኛ እንታይ ንብሎ? ዓዝብ፣ ያዕኒ ሓደ ሰብሲ ወሳኒ፣ ወሲኑ ወይ ድማ ቆራጽ፣ ቆራጽ ዓይነት ሰብ ከምዚ እወ፣ ቆራጽ፣ እወ፣ ዓዝም። ነቲ ሰብሲ፣ እወ፣ ሓንሳ ድሕር ዘይብል ሰብ። ድሕር ዘይብል፣ ዓዝም። ዓዝም። ኣብዚ ግን ዓዝብ ዘይተመርዓወ። ዘይተመርዓወ፣ ኣይዋ፣ ማሻ። በረ ካብ ብር፣ በረ ዋሊደይሂ። ብር፣ البر፣ በረ ዋሊደይሂ፣ ነዲኡ ወይ ነብኡ ጽቡቕ ገይሩ ዝሕዝ ወይ እንታይ ሽሙ ብር ዘለዎ፣ ኼር ዘለዎ። በረ። ብሩ الوالدين ካብኡ ዝመጽእ እዩ። በረ እዚ ሕጂ ከም ቨርብ ማለት እዩ። إلهي وخلاقي، إلهي.